ጭልፋ ካብ ሰብ ታሪኽ፣ ካባና ናባኹም። ዓለም ኣብዚ በጺሓቶ ዘላ ደረጃ ንኽትበጽሕ ብዙሕ ውረድ ደይብ ላዕልን ታሕትን ሃልኪ ዝብል ቃል ክገልጾ ዘይክእል ኣዝዩ ከቢድ ጻዕሪ ከም ዘሕለፈት፣ ጋና እውን ትሕልፍ ከም ዘላ ዝሰሓት ኣይኮነን። እታ ናይ ዘበነ እምኒ እኒ ዓለም ምስዛ ሕጂ ብ20 ክፍለ ዘበን ንነብረላ ዘለና ዓለም ክትነጻጸር እንከላ ናይ ሰማይን መሬትን ፍልልይ ኣለዋ ኢልካ ምሕላፍ ጥራይ እዩ ዝሓሸ። ርሑቕ ከይከድና ንሕና ባዕላትና ምስክር ትማልን ሎምን ክንከውን በቒዕና ኣለና። ብደርሆ ነኮ ኣዛን ደወል ቤተ ክርስቲያን ግዜና እናቖጸርና መዓልትና ንጅምሮ ከም ዘይነበርና፣ ሎሚ ኣነ ንስኻ ንስኺ መንቋሕቋሕታ ደወል ኣብ ኣእዳውና ካብ ንሕዝ ዓመታት ኣቑጺሩ ኣሎ። ትማል ምስ ሎሚ ክነናጻጽሮ ከለና፣ ንልቢ ዘለዎ ልቢ ሃልይዎ እውን ክስተንትን ዝተዓደለ በዓል ጸጋ መጠን ክንደይ ዓለም ረቒቓ ኣላ ክስወጠና ብዙሕ ድኻም ዘድልዮ ኣይኮነን። መዐቀኒ ግዜ ካብ ደርሆ ነኮ ኣዛን ንመንደራግሕ ደወል ኣብያተ ክርስቲያናት እናተጸበኻ ብሃውሪ ንግዜ እናቐመርካ ንምንባር እናነበርካ ምንባር ታሪኽ ኮይኑስ፣ ነፍሲ ወከፍ ሰብ ሰዓቱ ኣብ ኢዱ፣ ሞባይል ኣብ ጅብኡ፣ ኣብ ፈቐዶ የማነ ጸጋም ሰሌዳ ግዜኡ ተለጢፉ ንነብር ኣለና። ከምቲ ቀዲመ ዝገለጽክዎ፣ ንጸጋ ዓለም ብተመስጦ ንዝዕዘባ ዝተዓደለ ሰብ፣ ዓለም ካብ ዝኸበደቶ ናብ ኣዝያ ዝኽንቲት ተቐይራ ከም ዘላ ንጹር እዩ። ዘረባ ይቃጽሮ። ነዛ ሕጂ ንነብረላ ዘለና ዓለም ኣብዚ ንኽትበጽሕ ኣዝዩ ብዙሕ ጻዕርን ድኻምን ዘሕለፉ ሰብ ታሪኽ ጀጋኑ በጻብዕ ዝቑጸሩ፣ ዓለም መዝጊባቶም ስማ ብወርቂ ቀለም ዝመዝገበቶ ከም ዝበጽሑ ብዙሓት ይኾኑ። ሰብ ጽቡቕ ራእይ፣ ሰብ ጽቡቕ ሓሳብ ንምንባር ደቂ ሰባት ንኸቕልሉ ለይትን መዓልትን ከይሰልከዩ ዝሰርሑ ስለ ዘለዉ እምበር እምበይ ኣብዚ ምበጻሕትን። ሎሚ እውን እንተኾነ ከም ኣቀባብላ ኩላሶ ካብ ኢድ ናብ ኣፍ ካብ ትማሊ ተቐቢሎም ዝረቐቐት ዓለም ንኽሰርሑ ከይደቀሱ ዝሓድሩ ውሑዳት ኣይኮኑን። ኣብ ዝተፈላለየ ዓውዲ ተሳቲፎም ዝጸበቐት ዓለም ዝሰርሑ እኳ ብዙሓት እንተኾኑ፣ ኣብዚ ርእሲ ሂብናዮ ዘለና ታሪኾም ክንገር መሪጽናዮ ዘለና ግና ንስለ ህዝቦም በጃ ሰላምን ፍትሕን ናጽነትን ዝሓለፉ ዝተዳለወ መደብ ክኸውን ከሎ፣ ከምኡ እውን ነቶም ፍትሕን ናጽነትን ዓምጺጾም ዝነብሩ እትዝክር መደብ እያ። ሰይጣን እንተሎ መልኣኽ ከም ዘሎ ፍሉጥ ነገር እዩ። እቶም ሰይጣውንቲ ኲናት ወረ ኲናት እናኣወጁ ብንብዓት ህጻውንቲ ዝስሕቁ ዝፈጠርዎ ህኮት ነቲ ሓዊ ኣጥፊኦም ሰላም ከንግሱ ወይ ዘንግሱ ጀጋኑ እትዝክር መደብ እያ። ጅግና ምዃን ዋጋ ኣብ ዘየኽፍለሉ ግዜ፣ ጅግንነት ትርጉም ኣብ ዝተቐየረሉ እዋን፣ እቶም ናይ ብሓቂ ጀጋኑ ምዝካር፣ ነቶም ኣብ ኣርባዕተ በርባዕተ ተዓጽዮም ጅግና ክመስሉ ዝህቅኑ፣ ጅግንነት እንታይ ምዃኑ ንምንጋር፣ ምስ ሕሉፍ ሰብ ጸጋ ጀጋኑ ክነላልዮም ግዜኡ መድረኹ ዝጠልቦ እዋን እዩ። ጭልፋ ካብ ሰብ ታሪኽ፣ ካባና ናባኹም። ናይ ፍትሕን ርትዕን በዓል ዓቢ ራእይ፣ ኣቦ ሕልሚ መሪሕ ጸለምቲ ኣሜሪካውያን ማርቲን ሉተር ኪንግ። ንመጀመርታ ግዜ ኣብ ከተማ ዋሽንግተን ዲሲ ሓወልቲ ነቲ ኣቦ ሕልሚ መሪሕ ጸለምቲ ኣሜሪካውያን ዝኾነ ማርቲን ሉተር ኪንግ ተሰሪሑ። ቅድሚ ማርቲን ንጻዕዱ ሕዙእ ዝነበረ ማርቲን ነቲ ዘይፍትሓዊ ዝነበረ ሰበሮ። ከምዚ ዓይነት ሓወልቲ ንጆርጅ ዋሽንግተን፣ ጀፈርሰን ከምኡውን ሊንከን መራሕቲ ኣሜሪካ ዝነበሩ ክኸውን እንከሎ፣ ንጸለምቲ ግና ንመጀመርታ ግዜ ብማርቲን ሉተር እዩ ጀሚሩ። ንሰብኣዊ መሰላት ብምጥባቕ ነዚ ክብሪ እዚ ተጎናጺፉ እዩ። ካብቶም ኣቐዲሞም ሓወልቲ ዝተነድቀሎም ናይ ማርቲን ሉተር ኪንግ ፍሉይ ዝገብሮ ንመጀመርታ ግዜ ንጸሊም ዝተነድቀ ብምንባር እዩ። ክሳብ ሕጂ ካብ ዝተነድቁ ሓወልቲ እቲ ዝለዓለ ድማ እዩ። ናይ ዋሽንግተን፣ ጀፈርሰን፣ ሊንከን 10 ጫማ ቁመት ክሕዝ እንከሎ፣ ናይ ሉተር ግና 30 ጫማ ቁመት ምዃኑ እዩ። ኣብ ጽምብል መመረቕታ ፕረዚደንት ኦባማ ተረኺቡ ብኽብሪ መሪቑ። ዶክተር ማርቲን ሉተር ኪንግ ኣብዛ ዕለት እዚኣ እውን ዳግማይ ስሙ ክብ ኢሉ ክዝከር ክኢሉ እዩ። ኣድልውነት ኣብ ቆርበት፣ ንፍትሒ ክቃለስ፣ ንናጽነት ክእዊ፣ ንሰብኣዊ መሰላት ክጣበቕ፣ ንስለ ውጹዓት ጸለምቲ ኣሜሪካውያን ደሙ ዝኸፈለ ጅግና ኣቦ ቃልሲ ጸለምቲ ኣሜሪካውያን ኮይኑ ወትሩ እናተዘከረ ይነብር። For this day, we celebrate Dr. Martin Luther King Jr.'s return to the National Mall. A black preacher, no official rank or title, who somehow gave voice to our deepest dreams and our most lasting ideas. A man who stirred our conscience and thereby helped make our union more perfect. I raise all this because nearly 50 years after the March on Washington, our work, Dr. King's work, is not yet complete. We gather here at a moment of great challenge and great change. Dr. King refused to accept what he called the isness of today. He kept pushing towards the oughtness of tomorrow. And so as we think about all the work that we must do, rebuilding an economy that can compete on a global stage, and fixing our schools so that every child, not just some, but every child gets a world-class education, and making sure that our healthcare system is affordable and accessible to all, and that our economic system is one in which everybody gets a fair shake and everybody does their fair share. Let us not be trapped by what is. We can't be discouraged by what is. We've got to keep pushing for what ought to be, the America we ought to leave to our children, mindful that the hardships we face are nothing compared to those Dr. King and his fellow marchers faced. ተስፋ ተዘይቆሪጽኩም ለውጢ ናይ ግድን እዩ ዝመጽእ። ሉተር ክንዲ ዝነውሐ ግዜ ይውሰደሉ ተስፋ ኣይቆረጸን። ቃልሲ ተስፋ ኣብ ዘይነበረሉ ደቂ ተባዕትዮን ደቂ ኣንስትዮን ከምኡ እውን ህፃውንቲ ኣብ ዓወት ንኽበጽሑ ኣርእዩ እዩ። እምባን ኩርባን ከልኪልዎ፣ ጸላም ንብርሃን ክዕብልሎ ዝተሓላለኸ መንገዲ ሰጥ ኢሉ ንኽርኢ በቒዑ። በዚ ምኽንያት ድማ ኢና ንሉተር ነኽብሮ ክብል ኦባማ መዲሩ። ኣብ መመረቕታ ሓወልቲ ሉተር ልዕሊ 10,000 ዝግመቱ ህዝቢ ተረኺቦም መሪቖም። ሉተር ዋላ እኳ ብህይወት ኣይምበር፣ ካብ ውሉድ ወለዶታት እናተሰጋገረ ስሙ ብልቢ ነፍሲ ወከፍ ህዝቢ ኮፍ ኢሉ ክዝከር ንኽነብር ዝሰርሕ ታሪኽ ኣኽኢልዎ እዩ። ሉተር በዓል ዓቢ ውዕለት ጸለምቲ ኣሜሪካውያን እናተባህለ እውን ኣብ ከናፍር ብዙሓት ሰባት እናተወደሰ ይነብር ኣሎ። ማርቲን ሉተር ኪንግ ኣብ ግዝኣት ጆርጅያ ከተማ ኣትላንታ እዩ ተወሊዱ። ኣብቲ ግዜ እቲ ጆርጅያ ብዙሓት ጸለምቲ እኳ እንተነበርዋ፣ ጋና ብሰንኪ ሕብሪ ቆርበቶም እናተገፍዑ እናተዘለፉን እዮም ዝነብሩ ዝነበሩ። ክሳብ ማርቲን ዝዓቢ ኩሉ ነገር ንጸለምቲ ዕጹው ማዕጾ እዩ ነይሩ። ጸለምቲ ኣሜሪካውያን ብሕብሪ ቆርበቶም ጥራይ ዘይኮነ ሰብኣዊ መሰላት እውን ከይተረፈ ዝተረግፈሉ እዋን እዩ ነይሩ። ኣብዚ ግዜ እዚ ዘለዉ ጸለምቲ ኣሜሪካውያን ንሕሉፍ ክዝክርዎ እንከለዉ ዓመፅን ግፍዕን ስቓይን መከራን ትእንግድ ሃገር ከም ዝነበረቶም ንሕሉፍ ብዘስካሕክሕ ይዝክርዎ። ጸለምቲ ምስ ጻዕዱ ሓቢሮም ቤት ትምህርቲ ዘይመሃሩ፣ ኣብ ዝኾነ ህዝባዊ ማእኸል ብሓደ ዘይጥቀሙ፣ ኣብ ሓደ ቦታ ብሓደ ዘየገልግሉ፣ ኮታ እናተገፍዑን ኣብ ዓዘቕቲ እዮም ዝነብሩ ዝነበሩ። ጸሊም ስራሕ ዝበሃል ኣይነበሮን። እንተሰርሐ እውን ማዕረ ጻዕዱ ደሞዝ ኣይክፈልን። ጸሊም ምስ ጻዕዳ ማዕረ ዝረኣየሉ ቦታ እንተነበረ ኣብ ግዜ ኹናት ጥራይ እዩ ነይሩ። ማርቲን ሉተር ኪንግ ተምሃራይ ኣብ ዝነበረሉ ኣዝዩ ትጉህ ንፉዕን ብቑዕን እዩ ነይሩ። ክልተ ክፍሊ እናተሰጋገረ ዝሓለፈ መዳሪ መንእሰይ እውን እዩ ዝነበረ። ኮሌጅ ክኣቱ ከሎ ጋና ወዲ 15 ዓመት እዩ ነይሩ። ብሶሲዮሎጂን ቴዎሎጂን ተመረቐ። ድሕሪ መመረቕትኡ ከም ዘማርን ቀሽን ኮይኑ እውን ኣገልጊሉ እዩ። ጋና ብንእሱ ጽቡቕ ምልከት ኣዘራርባ ምስ ጽቡቕ ፍልጠት ክውንን በቒዑ እዩ። ካልእ ኣሜሪካዊ ድማ ክፋለጦ ጀምስ ረይ ይበሃል። ካብ ሉተር ብሓደ ዓመት ይዓቢ። ኣብ መወዳእታ ካልኣይ ኲናት ዓለም ወተሃደር እዩ ነይሩ። ብዙሕ ከይጸንሐ ብምጉዳል ስነ ምግባር ካብ ሰራዊት ተባረረ። ኣብ ውትድርና ኣብ ዝነበረሉ ግዜ ጽቡቕ ምልከት ናይ ካላሽን ኣጥርዩ ነበር። ኣጠቓቕማ ብረት እውን ጽቡቕ ቀሲሙ ካብ ውትድርና ዓለም እዩ ተሰናቢቱ። ኣይጸንሐን ረይ ብስርቂ ተኸሲሱ 2 ዓመት ተፈርደ። ፍርዱ ወዲኡ ምስ ወጸ እውን ዳግማይ ኣብ ታክሲ ብረት ኣፈራሪሑ ክሰርቕ ስለ ዝፈተነ ተታሒዙ ዳግማይ ተፈርደ። ናብ እስሪ ቤት ተመልሰ። ሕጂ እውን ፍርዱ ወዲኡ ምስ ወጸ ዳግማይ ብብረት እናፈራርሐ ኣብ ሓደ ሱፐርማርኬት ክሰርቕ ተታሕዘ። ውህሉል ገበናት ብተደጋጋሚ ክፍጽም ስለ ዝተታሕዘ ን20 ዓመት ተፈርደ። ኮይኑ ግን 7 ዓመት ድሕሪ ምእሳሩ ቅድሚ ሉተር ምቕታሉ ሓደ ወርሒ ካብ እስሪ ቤት ሃዲሙ ወጸ። እዚ ኣብ ስርቅን ቀጠፍጠፍን ተዋፊሩ ዝነብር ዝነበረ ሰብ ምስ ማርቲን ሉተር ኪንግ ብዝኾነ ኣጋጣሚ ኣይፋለጡን እዩ። ብስነ ምግባር እውን ኣይቀራረቡን። ሉተር በዓል ዓቢ ራእይ፣ ረይ ኣቦ ስርቅን ከብድን ሕቖን ክራኸቡ ፍጹም ዘይክእሉ ሰባት እዮም። ኮይኑ ግና ኣብ ሓደ ፍጻሜ ክልቲኦም ሽሞም ብሓደ ክለዓል ክንርኢ ኢና። ማርቲን ሉተር ኪንግ ተጣባቒ ሰብኣዊ መሰላት ክኸውን ዝጀመረ ጋና መንእሰይ ወዲ 24 ዓመት እንከሎ እዩ። ኣብ ቤት ትምህርቲ ዝረኸቦ ኣጋጣሚ እናተጠቀመ፣ እናተናዕቐን እናተገፍዐን ዝነብር ዝነበረ ጸሊም ዜጋ ክርኢ ነብሱ ስለ ዘይገበረሉ ንኽቃለስ መስዋእቲ ክኸፍል ድልው ኮነ። ሰላማዊ ጎነጽ ዘይብሉ ቃልሲ ከካይድ ንነብሱን ሰዓብቱን የእሚኑ ክቃለስ እውን ወሰነ። ምናልባት ህንዲ ገይሹ ኣብ ዝነበረሉ ማህተመ ጋንዲ ዝገብሮ ዝነበረ ቃልሲ ተሳሒቡ ክኸውን ይኽእል እዩ። ሓደ እዋን ኣብ ኣውቶቡስ ኣድማ ኣጋጢሙ ነይሩ። ሮዛ ፓርክ ዝተባህለት ጸላም ኣሜሪካዊት ኣብ ናይ ከተማ ኣውቶቡስ ተሰቕለት። ኣብዚ ግዜ እዚ ኣብ ኣሜሪካ ኣብ ኣውቶቡስ ንጻዕዱ ዝተሓዝአ ቦታ ቅድሚት ክኸውን እንከሎ፣ ነቶም ጸለምቲ ድማ ኣብ ድሕሪት ዝርከብ ቦታ እዩ ዝፍቀደሎም፣ ሕጊ ኣሜሪካ ዘፍቅደሎም ዝነበረ። ሮዛ ፓርክ ግና ነዚ ሕጊ ብምጥዓስ ኣብቲ ንጻዕዱ ዝተታሕዘ ቅድሚት ቦታ ደኣ ኮፍ በለት። ተንስኢ ኣንቲ ጸላም፣ ዘለኽዮ ቦታ ቦታኺ ኣይኮነን፣ እዚ ናይ ጻዕዱ ቦታ ኢሎም እውን ዘለፍዋ። ግና ወይከ ሰሚዓ ከም ዘይሰምዐት ኣስቀጠት። በዚ ናዕቢ ጀሚሩ ፖሊስ ብሓይሊ ውረድዋ። ናብ ፍርዲ ቀሪባ 10 ዶላር እውን ተቐጽዐት። እዚ ፍጻሜ ምስ ተሰምዐ፣ ኣብ ውሽጢ ልቦም ክቃጸል ዝጸንሐ ቃንዛ መግዛእቲ፣ ቃንዛ ዓመጽ ገንፊሉ ንኽወጽእ ግዜ ወሰደሉ። ማርቲን ሉተር ኪንግ ምስ ብጾቱ ክወዳደቡ ጀሚሮም። ዝኾነ ጸሊም ዘቦኡ ኣውቶቡስ ንኸይጥቀሙ ኣዋጅ ኣውጽኡ። ልዕሊ ሓደ ዓመትን 20 መዓልታትን ዝኾነ ጸሊም ኣውቶቡስ ኣይተጠቀመን። ናይ ከተማ ኣውቶቡሳት ስራሕ ኣልቦ ኮይነን ኣብ ጽርግያ ተገተራ። ወነንቲ ኣውቶቡስ ድማ ኣብ ክሳራ ወደቑ። ኣድማ ምዃኑ እውን ተፈለጠ። ንሓደ ዓመትን 20 መዓልታትን ብእግሮም ንስራሕ እናወፈሩ ካብ ስራሕ ከይበተኹ ነቲ ኣድማ ብሓደ ልቢ ቀጸሉ። በዚ ምኽንያት ድማ ቤት ፍርዲ ፈደራል መንግስቲ ኣሜሪካ ንዓሌታዊ ኣድለውነት ብግልጺ ለዓሉ። በዚ ኸኣ ብጸለምቲ ኣሜሪካውያን ዓወት ተዛዘመ። ማርቲን ሉተር ኪንግ ድሕሪ ሓድሽ ሕጊ ኣብታ ኣውቶቡስ ኣብ ቅድሚት ኮፍ በለ። ካብዚ ግዜ ጀሚሩ እምበኣር ሉተር ምስ ብጾቱ ንኻልእ ዝዓበየ ቃልሲ ድሉዋት ኮኑ። እቲ ናይ ቃልሲ ጉዕዞ እውን ብቕልጡፍ ክወናጨፍ ጀመረ። ማርቲን ሰላማዊ ቃልሲ እዩ ዘካይድ ዝነበረ። በዚ ድማ ኣብ መሪሕነት ዝነበሩ ሰበ ስልጣን ርእሲ ሕማም ኮኑ። ኣይጸንሐን፣ ካብ ሓደ ከተማ ናብ ካልእ ከተማ ቃልሲ ክላባዕ ግዜ ወሰዱ። ሓደ ግዜ ናጽነትን ማዕርነትን ዝብል ቴማ ሒዙ ሰልፊ ኣካይዱ። ካልእ ግዜ እውን ብማዕረ ተጠቃምነት ንኹሉ ዜጋ ኢሉ እውን ገበረ። ናይ ድኻታት ሰልፊ ኢሎም እውን ኣብ ካልእ ከተማ ኣድማ ወደቡ። ከምዚ እናገበረ ድቃስ ለይቲ ኮነ። ኣብ ዋሽንግተን ዲሲ ዝተገብረ ኣድማ ክሳብ እዛ ዕለት እዚኣ ታሪኻዊት ኣድማ እናተባህለት እዩ ዝዝከር። ብሰንኪ ሽዑ ዝተገብረ ኣድማ ጆን ኤፍ ኬነዲ ጭንቀት ገበረሉ። ካብ ሙሉእ ኣሜሪካ ዝተኣከቡ ሰልፈኛታት ከተማ ዲሲ የዕለቕሊቑ ኣርፈደ። ናይ ስራሕ ዕድልን ናጽነትን ዝብል መፈክር ሒዞም ንከተማ ዋሽንግተን ዲሲ ብሰልፊ እናወጹ። ልዕሊ 250,000 ህዝቢ ኣብኡ ተረኺቡ ድምጺ ቃንዛ ውጹዕ ሓይሊ ኣስምዑ። ብሰላም ድምጾም ኣስሚዖም ብዘይ ዝኾነ ሓደጋ ከም ዝመጽዎ ናብ ዝመጽዎ ተበተኑ። ሽዑ መዓልቲ እዩ ማርቲን ሉተር ኪንግ ብሓይሊ እናመደረ፣ "ሕልሚ ኣለኒ ኣነ" ዝብል ኣነቓቓሒ መሳጢ መደረ ዝገበረ። ኣብ ሓወልቲ ሊንከን ተወጢሑ ዝገበሮ መደረ ክሳብ ለይቲ ሎሚ ኣብ ኣእምሮ ነፍሲ ወከፍ ህዝቢ ዓለም ተወቂጡ ተረፈ። I have a dream that one day this nation will rise up and live out the true meaning of its creed. We hold these truths to be self-evident that all men are created equal. I have a dream that one day on the red hills of Georgia, the sons of former slaves and the sons of former slave owners will they be able to sit down together at the table of brotherhood. I have a dream. ሕልሚ ኣለኒ ኣነ፣ ሓደ መዓልቲ ዝተናዕቀ ጸሊም ኣሜሪካዊ ምስ ነዓቕቱ ብሓደ ጎኒ ንጎኒ ኮፍ ክብል። ሕልሚ ኣለኒ ኣነ፣ ኣርባዕተ ደቀይ ብተግባሮም እምበር ብሕብሪ ቆርበቶም ከይፍረዱ። ሕልሚ ኣለኒ ኣነ። ምስጢር ዓወት ማርቲን ሉተር ኪንግ ናይ ኣዘራርባ ብቕዓት እዩ። ተፈጥሮ ዝዓደሎ ድምጺ ምስ ፍልጠትን ብቕዓትን ተሓዊሱ ኣብ ልቢ ነፍሲ ወከፍ ዕላምኡ ክሃርም ከም ዝኸኣለ ብዙሓት መስኪሮምሉ። ኣገላልጻ ኣዘራርባ ማርቲን ሉተር ኣዝዩ ብሱል ከም ዝነበረ ታሪኽ እዩ ዝሕብር። ዝበዝሑ መደረታት ተስፋ ዘስንቑ፣ ንመጻኢ ዝሕብሩ፣ ከም ትንቢት ንጽባሕ ዝእምቱ፣ ኣብ ብዙሕ መድረኻት ቃል ኣስሚዑ እዩ። ሕልሚ ኣለኒ ኣነ፣ ኣብቲ ማዕዶ እምባ ክሓኩር፣ ጸሊም ቆርበት ጽባቐ እዩ ዝብሉ እናመደረ፣ ዋላ እኮ ንሱ ኣይርኣዮ ናቱ ወለዶ ግን ነቲ ከይሰልከየ ኣጥቢቑ ዝተቓለሰሉ ክርእይዎ በቒዖም እዮም። ሉተር ኪንግ ተስፋ ሰኒቑ ንብዙሓት ተስፋ ዘስነቐ ሰብ እዩ ነይሩ። ተስፍኡ ኣብ ክውንነት ዝተመርኮሰ እምበር ተራ ተስፋ ከም ዘይነበረ ብተግባር ኣርእዩ እዩ ሓሊፉ። ማርቲን ሉተር ኪንግ ዓሌታዊ ኣድልዎ ብሰላማዊ ቃልሲ እናተቓለሰ ክነብር ብዙሕ ስቃይን መከራን መስዋእትን ክኸፍል ነይርዎ እዩ። ብዙሕ ናይ ቃል ታህዲድ ኮነ ብዙሕ መጠንቀቕታታት በጺሕዎ እዩ። FBI ን24 ሰዓታት ይከታተልዎ ነይሮም። ኣብቲ ግዜ እቲ ናይ ፍትሒ ሚኒስተር ዝነበረ ሮበርት ካይን ብትእዛዝ መሰረት ቴሌፎኑ ተጠሊፉ ነይሩ። ናይ ቅትለት ምፍርራሕ እውን ኩሉ ግዜ ምስ በጽሖ እዩ። ኣብ ዝተፈላለየ እዋናት እውን ተኣሲሩ እዩ። ሓደ እዋን ኣብ ጆርጅያ ንዓሌትነት ኣድማ ክገብር ተወሰነ። ሉተር ናብ ኩሉ ቦታታት ብምጉዓዝ ናይ ሞራል ደገፍ ይህብ ነበር። ጆርጅያ እውን በጽሐ። ሃንደበት ፖሊስ ተታሒዙ ክሲ እውን መስረቱ። ን45 መዓልታት እስሪ ቤት ወይ እውን ን177 ዶላር ክኸፍል ቤት ፍርዲ ወሰኑ። ኪንግ ግን ነቲ ናይ ገንዘብ መቕጻዕቲ ሸለል ብምባል ንኽእሰር እዩ ወሲኑ። ድሕሪ ሰለስተ መዓልታት ምእሳሩ ግና ዳኛ ናጻ ክወጽእ ወሰነ። እዚ ኩሉ ሽግር ኣብ ልዕሊኡ ክወርድ ክምህ ኢሉ ኣይፈልጥን እዩ። ጸንዐ ደኣ ኮይኑ ልክዕ ከም እምባ። ንሓደ ተኣሲሮም ኣማኢት ክኣስሩ ክዳለዉ ኣለዎም። ኣማኢት ተኣሲሮም ድማ ኣሽሓት ክኣስሩ ክቕረቡ ኣለዎም ኢሉ መደረ። ማርቲን ሉተር ምስ ከምኡ ዝኣመሰሉ ተጣበቕቲ ሰብኣዊ መሰላት ኣጽኒዖም ክቃለሱ ከም ዘለዎም ፈለጡ። ብጽንዓትን ሓቦን መከራን ሽግርን እናተባረረ ክንበርክኾም እኳ ብዙሕ ፈተነ እንተገበረ፣ ግንከ ወይከ ብምባል ኣብ መትከሎም ጸኒዖም፣ ሰዓብቶም እውን ኣጽኒዖም፣ ኣብ መወዳእታ ዓወት ክጭብጡ በቒዖም እዮም። ፕረዚደንት ጆንሰን ኣብ ኣሜሪካ ዓሌታዊ ኣድልዎ ከም ዝተረፈ ብወግዒ ገለጸ። ኣብዚ ሰዓት እዚ ማርቲን ሉተር ኪንግ ኣብ ዋይት ሃውስ ተረኺቡ ክሕጎስን ክጭድርን ተራእዩ። ድሕሪ ነዊሕ ውረድ ደይብ ብሓጎስ ነበረ። ግን ሕጊ ወረቐት ሰፊሩ ማለት ብተግባር ተተግቢሩ ማለት ኣይኮነን። ክሳብ ምሉእ ብምሉእ ኣብ ተግባር ዝልወጥ ቃልሲ ቀጸለ። ብኸምዚ ኣጨናቒ ግዜ ን23 ዓመታት ኣብ ቃልሲ ክጸንሕ ተገደደ። ታሪኽ ህይወት ማርቲን ሉተር ኪንግ ዝጸሓፈ ቴይለር ፍሬንች ድሕሪ መርመራ ውጽኢት ናይ ሬሳ ዝጸሓፎ፣ ልቢ መንእሰይ ወዲ 39 ዓመት ዘይኮነስ ናይ ኣዝዩ ዓቢ ዕድመ ዝውንን ሰብ እዩ ዝመስል ክብል ገለጾ። ብዘይ ዕረፍቲ እዩ ተጋዲሉ ማርቲን ሉተር ክብል እውን ወሰኸ። ከም ኩሉ ነገር ዝጅምር መወዳእታ ከም ዘለዎ ናይ ማርቲን ሉተር እውን እታ ናይ መወዳእታ ደቂቕ በጽሐት። We've got some difficult days ahead. But it really doesn't matter with me now, because I've been to the mountaintop. I don't mind. Like anybody, I would like to live a long life. Longevity has its place. But I'm not concerned about ኣብዚ ዕለት እዚ መልኣከ ሞት ይጽውዖ ከም ዘሎ ዝፈለጠ ክመስል ቃላቱ ናብ ቀቢጸ ተስፋ ይእምቱ። ሕጂ እንታይ ከም ዝፍጠር ኣይፈልጥን እየ። ንመጻኢ ብዙሕ ሽግር ክገጥመና ምዃኑ ይግምት። እዚ ግን ድምርጽ ኣይብለንን እዩ። ምኽንያቱ ኣብቲ ጫፍ ናይቲ እምባ ኣብኡ ኣሕኺረ ኣለኹ። ስለዚ ብዙሓት ኣይትጭነቑ። ከም ዝኾነ ሰብ ዝምነዮ ነዊሕ ዕድመ ክጸንሕ ይምነ። ሕጂ ብኸምዚታት ኣይጭነቕን እየ። ናይ ፈጣሪ ፍቓድ ከተግብር እየ። ኣብቲ ጫፍ፣ ኣብቲ እምባ ክበጽሕ ፈጣሪ ፈቒዱለይ። ኣብኡ ኮይነ የርእየኩም ኣለኹ። ምሳኹም ሓቢረ ነቲ ርሑቕ ኣይክበጽሖን ይኸውን። ግና ከም ህዝቢ ኣብቲ ናይ ተስፋ መሬት ኣብኡ ክንራኸብ ኢና። ስለዚ ሕጉስ እየ። ብዝኾነ ኣይጭነቕን እየ። ንዝኾነ ሰብ ከኣ ኣይፈርሕን እየ። እዚ ሓያል መደረ ናይ ኪንግ ናይ መወዳእታ ነበረ። ድሕሪ እዛ መደረ ናይ ሉተር ኪንግ ትንፋሱ ደቂቕ ተሪፍዋ። ድሕሪ ነዊሕ ናይ ስራሕ ኣድካሚ ሰዓታት ሉተር ናይ ዓረፍቲ ምሸት ከሕልፍ መደብ ነበሮ። ኣብዛ ዕለት እዚኣ ዝገበሮ መደረ ንሰዓብቱ ካብ ቅድሚ ሕጂ ዝተፈለየ ስምዒታቶም ተንከፎ። ሉተር ናብቲ ዝተታሕዘሉ ሆቴል ምስ ተመልሰ፣ ናብቲ ናይ ምዝንጋዕ መደብ ዝተዳለወሉ ኣዳራሽ ኣምርሐ። ኣብታ ምሸት እቲኣ ክደርፍ ዝተመርጸ ድምጻዊ ማርቲን መጺኡ ኣዛረቦ። ኣብ እዝኑ "Take My Hand, Precious Lord" ኣጸቢቑ ክደርፈሉ ካብ ልቡ ተማሕጸኖ። ዘድንቐካ ኣምላኸይ፣ ኣእዳወይ ሓዘኒ፣ ድኹም ፍጡር እየ፣ ዘይረብሕ እውን። ኣብዚ ድቕድቕ ጸልማት ናብ ብርሃን ምርሐኒ። ኦ ኣምላኸይ፣ ኢደይ ሓዘኒ፣ ናብ ቤትካ እውን ምርሐኒ። ግና ማርቲን ሉተር ኪንግ ከም ዝተመነዮ ነታ ጥዕምቲ ዜማ ክሰምዓ ኣይተዓደለን። From whence I came. ማርቲን ሉተር ሒዝዎ ዝነበረ ሆቴል ክልተ ዝተፈላለየ ክፍልታት እዩ ነይሩ። ቁጽሪ 306 ድማ ክፍሉ ነበረ። ኣብቲ ፊት ክፍሉ ሉተር ድማ ጀምስ ረይ ክፍሊ ሒዙ በዓል መነጽር መሳርያ ኣዋዲዱ የቃምት ነበረ። ደሓር ከም ዝተረጋገጸ፣ ኣብቲ ሆቴል ኣባላት FBI ነቲ ክውንነት ዝጽበይዎ ዝነበሩ ንኽመስሉ ኣብኡ ከም ዝነበሩ ጽሑፋት ታሪኽ ይሕብር። ማርቲን ኣብቲ ሒዝዎ ዝነበረ ሆቴል መቃልስቱ እኳ እንተነበሩ፣ ንኻልኢት ንፋስ ክወስድ ብማለት መስኮት ከፊቱ ናብ ደገ የቋምት ነበረ። ኣጋ ምሸት እዩ ዘሎ። ሃንደበት ድምጺ ጥይት ተሰምዐ። እታ ዓረር ነቲ በዓል ዓቢ ራእይ ኣቦ ሕልሚ ከራባቱኡን ካምችኡን ቀዲዳ ክሳዱ በስዐቶ። እታ ዓረር ሕልሚ ጸለምቲ ኣሜሪካውያን ከይተረፈ ቀተለቶ። ብሕቑኡ እውን ወደቐ። ምስኡ ዝነበሩ ጸለምቲ ብጾቱ ጥይት ሰሚዖም ብስንባደ እንተተስኡ፣ ኣቦ ፍትሒ ማርቲን ሉተር ኪንግ ወዲቑ ነበረ። ደሙ እውን ከም ማይ ዛረየ። ፖሊስ ኣበይ ከም ዝጸንሑ ሽዑ ንሽዑ ናብ ቦታ ፍጻሜ ደበቑ። ትንፋሱ እኳ እንተ ዘይሓለፈት፣ ሃለዋቱ ግን ሃጢሙ እዩ ነይሩ። ብቕጽበት ናብ ሆስፒታል ቅዱስ ዮሴፍ ወሲዶም፣ ግን ዋጋ ኣይነበሮን። ኦፕሬሽን እናተገብረሉ ከሎ፣ 1 ሰዓት ኣብ ዘይመልእ ግዜ ህይወቱ ሓለፈት። ጸሓይ ብብርሃና እንከላ ጠፍአት። ከዋኽብቲ ድምጺ ኣውያት ውጽዓት ካብ ሰማይ ረገፈ። እምባታት ዝንቕንቕ ኣውያት ካብ ጫፍ ናብ ጫፍ ኣሜሪካ ተሰምዐ። ኣፍቀርቲ ማርቲን ብኣውያት ጨደሩ፣ ናይ ሓዘን ደወል እውን ተደወለ። ጀምስ ሬይገን ካብ ሆቴል ሃደመ። ናብ ከተማ ኣትላንታ ብመኪና ገይሩ ብቕጽበት ክሃድም ግዜ ኣይወሰደን። ኣይጸንሐን እውን ሽዑኡ ሃገር ቀይሩ ናብ ካናዳ ከተማ ቶሮንቶ ኣምርሐ። ድሕሪ ቁሩብ መዓልታት ካብ ቶሮንቶ ናብ ለንደን ኣምርሐ። ከይጸንሐ እውን ንፖርቱጋል ቀጸለት። ረይ ላዕልን ታሕትን ክብል ድሕሪ ምጽናሕ ኣብ ትሕቲ ቁጽጽር ፖሊስ እንግሊዝ ኣተወ። ብትምኒዩ ፓስፖርት ተኸሲሱ ድማ ንመንግስቲ ኣሜሪካ ተረከበ። ጀምስ ረይ ኣብ ፍርዲ ቀሪቡ ዝተፈልጠ ጠበቓ እውን ተገብረሉ። ኣእዳዉ ደም ማርቲን ከም ዘፍሰሳ እውን ኣመነ። ን99 ዓመታት እውን ተፈርደ። ድሕሪ ዝተወሰነ ግዜ ዳግማይ እዚ ጉዳይ እዚ ኣይፈጸምኩዎን ብምባል ይግባይ ክብል ተሰምዐ። ነዚ ጉዳይ ዝረኣዩ ኮሚተ እውን ቆመ። ኮሚተ ብቑዕ ዝኾነ መርትዖ ስለ ዘየቕረብካ ኢሉ ኣብ ዘለዎ ኣብ እስር ቤት ክጸንሕ ኣብ ውሳኔኦም ወሰኑ። ጉዳዩ እውን ተዓጽወ። ጀምስ ረይ ዕድሚኡ ሙሉእ ብቕትለት ማርቲን ሉተር ኪንግ ከይኣመነ ህይወቱ ሓለፈት። ወዱ ንማርቲን ሉተር ኪንግ ክሳብ ኣብ እስር ቤት ብምኻድ ኣዘራሪብዎ ነይሩ። ጉዳይ ዳግማይ ክረኣየሉ እውን ሓተተ። ግን ጉዳዩ ዝሓዙ ኮሚተ ቀታሊ ሉተር ጀምስ ረይ ብምባል ነጸግዎ። ስድራ ቤት ሉተር ይኹን ፈተውቲ ሉተር ቀተልቲ ማርቲን ሉተር ኪንግ ብሽርሒ FBI ከም ዝተፈጸመ እዮም ዝኣምኑ። ጀምስ ረይ ኣብ መበል 70 ዓመቱ ብተፈጥራዊ ሕማም ኣብ እስር ቤት እዩ ዓሪፉ። ፍትሕን ርትዕን ዘይብላ ኣሜሪካ ክቕበር ኣይደልን እየ ኢሉ ተማሕጺኑ ስለ ዝነበረ ኣብ ዓዱ ሬስኡ ተቓጸለ፣ ኣብ ኣየርላንድ ድማ ተቐብረ። ሞት ማርቲን ሉተር ኪንግ ንጸለምቲ ኣሜሪካውያን ደማሞም፣ ካብ ጫፍ ናብ ጫፍ ድማ ተንስኡ። ኣብ ኩሉ ከተማታት ናዕቢ እውን ኣስዓበ። ልዕሊ 4000 ኣኽበርቲ ጸጥታ ነቲ ናዕቢ ክህድእዎ ተዋፈሩ። ናይ ማርቲን ሉተር ኪንግ ባህሪ እባ ውሰዱ፣ ዓመጽ ኣይትግበሩ ዝብል ምሕጽንታ ላዕለዎት ሓለፍቲ እውን ተሰምዐ። ድሕሪ ነዊሕን ኣድካምን ግዜ፣ ሰዓብቲ ንማርቲን ሉተር ኪንግ ብዝገበርዎ ጻዕሪ ነቲ ኣድማ ደው ክብል ከኣለ። ዓስከሬን ሉተር ናብ ተወሊዱ ዝዓበየላ ኣትላንታ ተወስደ። ቀብሩ እውን ኣሽሓት ሰባት ኣብ ዝተረኽብሉ ኣብ ከቢድ ሓዘን ተፈጸመ። እታ መዓልቲ ድማ መዓልቲ ሓዘን ሉተር ክትከውን ፕረዚደንት ወሰነ። ምክትል ፕረዚደንት ኣብ ቀብሩ ተረኺቡ ድማ ንኽብሪ መረርን መግለጽን ኣብ ቅድሚ ስድራ ቤትን ፈተውትን ኣስምዐ። ዶክተር ማርቲን ሉተር ኪንግ ብዙሕ ክብርታት ተጓናጺፉ እዩ። ንኣሜሪካ በዓል ጽቡቕ ግብሪ ዝወሃብ ሽልማት እውን ተሸሊሙ እዩ። ካብ ብዙሓት ቦታታት እውን ናይ ዶክትሬት ማዕረግ ተቐበለ። ዋላ ካብ ውልቁ ብዙሕ ክብርታት ተተጓናጸፈ፣ ሕልሙ ግና ልዕሊ ክብሪ ነብሱ ጸለምቲ ኣሜሪካውያን ብፍትሕን ሰላምን ክነብሩ እዩ ሕልሙ ዝነበሮ። ኣብ መቓብሩ ክጸሓፍ ዝደልዮ ዝነበረ ውልቃዊ ክብሪ ምርካብ ዘይኮነስ፣ ኣበይ ተወሊዱ፣ እንታይ ተማሂሩ ዝብል ዘይኮነስ፣ ኣቦ ፍትሕን ኣቦ ናጽነትን ምንባሩ ዝገልጽ ጽሑፍ ክጸሓፈሉ ይደሊ ከም ዝነበረ ናይ ቀረባ መቕረብቱ ይገልጹ። ኣብታ ዕለት ንህዝቢ ኣገልጊለ ክበሃል ባህ ይብለኒ። ኣብታ ዕለት ኣንጻር ዓመጽ ከም ዝተቓለስኩ ክዛረበለይ ባህ ይብለኒ። ኣብታ ዕለት ዝጠመየ ከብዲ ከም ዘዐንገልኩ ክዛረበለይ ቃሕ ይብለኒ። ኣብታ ዕለት ህይወተይ ሙሉእ ዕሩቓት ክኸድን ላዕልን ታሕትን ከም ዝበልኩ ክጸሓፈለይ ባህ ይብለኒ። ኣብቲ ዕለት ህይወተይ ሙሉእ እሱራት ክበጽሕ ከም ዘሕለፍኩዎ ጻዕሪ ከም ዝገበርኩን ክዝረበለይ ይደሊ። እወ፣ ደወል ፍትሒ ከም ዝደሰቕኩ፣ ነጋሪት ሰላም ከም ዝሃረምኩ ክትነግሩለይ ይምሕጸን። ኣብ ዕለተ ቀብሪ እታ ኣዝዩ ዘፍቅራ ደርፊ Take Me My Hand, Precious Lord ትብል ደርፊ እውን ኣሰንዩ ኣብ መቓብሩ ኣፋነወቶ። ራሔል።